أرست زينة مبل 37 عامت مع السماعات أب كتم حوزين تذكرون سماعات تنذكر وشتاوت أجمعتنا بمفتحن حدنتنا بمتنخارن كخاون يقبع تبهيلو أمريقهم يونيفرسيتي مقالة عدقراتن رايان باستفالالي عينة تمرت زمهروم لعلى 3000 تمهارو أمريقهم تعنا باللي زخبركم تملكتي تلفزيون تجراي نزخر سماعاتن مرع يونيفرسيتاتن ماخل جيرو زي ما انت حزنا يوم زيناتات حج جميره منيو دينا بالمسساي زي التسفاي حبيركم قطنحي بمراي ملكت ቋንቋ ድማ ዓለም ጻይ ሓጎስ በሐባር ኣለና ጻኒሕትኩም ሳና ይኹን ጸገማ ስድራ ስዋትን ሓርበኛታት ትግራይን በዘላቅነት ንምፍታሕ ትኩረት ተዋሂብዎ ክስራሕ ምዃኑ ፕሬዝዳንት ሌተናል ጀነራል ታደሰ ወረደ ገሊጾም እቶም ፕሬዝዳንት ነዚ ገለጹ መበል 37 ዓመት ዘኽሪ ሰማዕታት በብርከ ክልል ኣብ ከተማ ሓውዜን ኣብ ዝተዘከረሉ እዋን እዩ مراو تسباي مبل 37 عام زخري سماعات اب كتما حوزين تخبيروم هلاو حزب تግራይ ንምውሓስ መስዋዕትን መጉዳእትን ንዝኸፈሉ ሰማዕታት ኮኑም ስድራ ስዋት ቁጠባውን ማሕበራውን ጸገማት ንምፍታሕ ከም መንግስቲ ትኹረት ተዋሂብዎ ከም ዝስራሕ ፕሬዝዳንት ግዚያዊ መምሕዳር ትግራይ ሌተናል ጀነራል ታደሰ ወረደ ይገልጹ ምስቲ ዘሎ ሰፊሕን ዓሚቑን ማሕበራዊ ኢኮኖሚያዊ ጸገም ኣርበኛታትና ስድሮኦምን ክረኽብዎ ዝግባእ ግዚያውን ዘላቕን ድጋፍ ንቅድሚት ክረኽቡ ንምግባር ከም ህዝቢ ገዚፍ ገዛዕይ ኣለና ህዝብና እዚ ናይ ሎሚ መዓልቲ ዘኽሪ ሰማዕታት እንትዝክር ጸገማት ስድራ ስዋት ብፍላይ ጸገማት ኣርበኛታት ድማ ብሓፈሻ ብምቅላል ብኩሉ ዓቕምን ሓላፍነትን ክዋፃእ ብዝኽእለሉ መገዲ ክኸውን ይግባእ ስምምዕ ፕሪቶሪያ ተተግቢሩ ተመዛበልቲ ወገናት ናብ መረበቶም ንምምላስ ምስ መንግስቲ ፌደራል ኮነ መደራደርቲ ኣካላት ብዕቱብ ከም ዝሰርሕሉ ድማ ፕሬዝዳንት ሌተናል ጀነራል ታደሰ የረጋግጹ ዘለናዮ ኩነታት ህዝብና ካብ ናይ ደገ ጸጥታን ድሕነትን ስጋት ወፂኡ ምስጢር ጽንዓቱን ዓወቱን ዝኾኑ ሓድነቱ ኣስጢሙ ኣብ ወሰንቲ ብሄራዊ ኣጀንዳታት ዓሲሉ ረብሕኡ ዘረጋግጸሉ ፖለቲካውን ሰላማውን ቃልሲ ክገብር ዝኽእል ኣይኮነን ብምዃኑ ድማ እዚ ኩነታት ብሰፊሕ ናይ ህዝቢ ተሳትፎን ምትእምማንን ብቁልጡፍ ቀይርና ኣብ መኸተ ዝነበረና ጽንዓትን ሓድነትን ናብ ቦትኡ መሊስና ተደመፅትን ጸለውትን ዓቕምታት ኮይንና ክንወፅእ ክንሰርሕ ይግባእ ስምምዕ ፕሪቶሪያ ብዘይ ምትግባሩ ተመዛበልቲ ካብ እዋን ናብ እዋን ንግዳይ ሞትን ሕማምን ይቃልዑ ኣለዉ ዝበሉ ዶክተር ደብረጽዮን ገብረ ሚካኤል ማሕበረሰብ ዓለም ኮኑ መደራደርቲ ኣካላት ሰቓይ ተመዛበልቲ ከብቅዕ ክጽውዑ ይምሕጸኑ ኩናት ኣለሻ ከይኮነስ ስነ ኣእምሮውን ስነ ልቦናውን ሕውየት ንሰብኣዊ ሕውየትን ዳግመ ህንጸትን ትግራይና ላዕላዊ ግዝኣትና ውሑስ ንምግባርን ተመዛበልትና ብመሰረት ስምምዕ ፕሪቶሪያ ንምምላስን ዘኽእል ምቹ ኩነታት ብምፍጣር ከም ወትሩ ሓድነቶም ከም ብረት ዘጠንክርሉ ዕለት ምዃኑ ንኹሉ ፈታዊ ቃልስናን ሰላም ደላይ ናይ ርሑቕን ቀረባን ህዝቢ ደጊምና ደጋጊምና ክንዘኻኽር እንደሊ ስለዝኾነ ዓለም ለኸ ማሕበረሰብ ሕብረት ኣፍሪቃ ኣውሮጳ ሕብረት ኢጋድን ኣሜሪካን ስምምዕ ፕሪቶሪያ ተግባራዊ ክኸውን እጃሞም ኮፊዩ ሕዚ እውን ደጊምና ንጽውዕ حدر سماعات زتكبر نسدر سواتن حربنياتاتن بفولي قلعتا هيونا انتن دنكفوم يلو كوميشن حربنياتات تግራይ نسات سباي مبل 37 عامت زخر سماعات أب كتما حوزين تخبيرو ما أنت حلواتن دحننتن حزب تግራይ هوتم زخفلو جغانو سماعات علامة كسمر أب استوفرنا العود خنسرح يقبا زبلو كنتيبا كتما حوزين ITR اي خيل مرام سدرا سواتن حربنياتاتن متأشاك رخبو إنا تسرح كم زلو يحبرو إذا خبر مسوعته بحد من قصقاسنا ذكرنا
زقباء خبرين نهابنا نايسلسي معراف قالسي أب معراف قالسي سدرا سواتنا أم معدال منبري متشا مناسين ملس هربنياتاتن كما ابنته سلعتران سلستن طابياتات لعل 4000 حدميتن أو كتما دما لعل 500 سوسان مناسين نايسلسي معراف قالسي سواتنا نتعدلي زي مالت كل زمل كتب بملؤ رخيو مال زي كونس زترفه سدرا سوقنا زترفه بنسين بتممرحن دنبنا تصاري بغصالنا تعدلنا صعبن تتقامنوتنا ترغاغصن خيدي بتوسخي اب قطر ناي 37 هكتار شكشك مريتون نملس تغادلتن سدرا سواتن تعدلي كوميشنر كوميشن حربنياتات تግራይ ኣይተ ናስር ሙሑር ሓድነት ህዝቢ ብምጥንኻር ስድራ ስዋኣትን ሓርበኛታትን ጉዳት ኣካልን ንምድጋፍ በትኹረት ክስራሕ ይግባእ ኢሎም ነዊሕ እዋን ዓቂብናየ ዝመጻና ምሽጥር ጽናዓትናን ጥንካረናን ምሽጥር ዓወትናን ዝኾነ ሓድነትና ብዝግባእ ተረዲእና ንሕድሰሉ በዘጋጠመ ቢልና ኣብ መሰረታዊ ባህግታት ህዝቢ ትግራይ ኣፈላላይ ከይፈጠርና ሓድነትና ስጢምና أقودني سواتنا سدرا سواتنا أقودني جعانو أولاد كودات كينات أقودني حربينيات بدمر مخنا بتجبار نقول سؤالو علامة حزناون نذكره زلنا معلتي جاغانو سماعتات استسووا العلماء نابشتون كبتصح قبل معات حتى حزبي امام ملاسن كمون استمزابلو وغنات نمربتهم كملاسو كنصرح يقبايلهم وانا محداري زوبا مبراق تግራይ دكتور ابراهام حقوس سقاين قانزان استمزابل اب تحت وررتي يخون سده زلو حزبنا سقاين قانزان كل تግራዋይ ስለዝኾነ سواتنا زدبسون منفسهم زقسنن زتسووا العلماء نابشتو انتبصحن سقاي حزبنا ابقعو بداق محويات لمعاتن عبيتن انت دبس لازخونا وعلى بريتوريا بملؤناتن وحس منقدن ختكبر اب عد يخون وصاي زلنا تغارو بزي فلالاي قالسنا نحيلن نبرخن نابلنا ابز خبر معالتي سماعتات صاوعتنا نقرب يونيفرسيتي مقاله بستفلالي عين التمرتي بمرها قبرتات قداماين كالاين سالساين ديغري كسلطنهم زصنح لعل 2000 تمهارو امريقوم ثم تمرقتي بزقسمو وفلطاتن مويان بكوينات تحاسي تግራይ ንምሕዋይን ንህዝቦም ብተወፋይነት ንምግልጋልን ድልዋት ምዃኖምን ገሊጾም እዮም ገብረ መድህን ተወልደ መድህን ነስርዓት ምረቃ ተኸታቲሉ ዝርዝር ሰናዲልና ኣሎ يونيفرسيتي مقاله بستفلالي عينتات تمرتي بمرها قبرتات قداماي كالاين سالساين ديغري كسلطنهم صنح لعل 2000 تمهارو نسالسان حدن غزا كم زمرقه بريزيدنت يونيفرسيتي مقاله دكتور فانا حاغوس يገልጻ ዛሬ በአማራና በደመቀ ሁኔታ የሚከናወነው የ31ኛው የመቀለ ዩኒቨርሲቲ ምረቃ ስነ ስርዓት በ3ኛ ዲግሪ لومي بدمو قناتات زكايد زلو مبل 31 غزي مرقه تمهارونا بسالساي ديغري 17 تمهارو ماسترز 509 تمهارو قداماي ديغري 1859 تمهارو زمرقو خوينم بحفشا 3385 تمهارو كمرقو قريبو مالو በአጠቃላይ በዛሬው ዕለት 2385 ተማሪዎች ለመመረቅ ዝግጁ ሆነው ቀርበዋል تمرقتي بزتمرقوا العودي نمحبر سبهم بقنعنان توفاينتن كغلغلو دكتور فانا صويعن ውድ ተማሪዎቻችን ላለፉት ተከታታይ ዓመታት በብዙ ልፋትና ትጋት የተማራችሁት ትምህርት የቀሰማችሁት ዕውቀት እንዲሁም ክህሎት ክቡራት ተመረቅትና ኣብዚ ሓለፉ ዓመታት ዝቀሰምኩም ፍልጠትን ክእለትን በትት ሰርሕዎ ስራሕ ንሕብረተሰብኩም ብቕንዕናን ትግሃትን ብምግልጋል ንመጻኢ ትውልዲ መርኣያ ክትኮኑ ሓደራ ኣብለኩም እቲ ዩኒቨርሲቲ ልዕሊ 600 ኣብ ቴክኖሎጂ ሕርሻን ካልኦት ዘርፍታት ስራሕን ዓውደ መጽናዕትን ምርምርን ብምክያድ ዘተባብዑ ስራሕቲ ከም ዝተወገኑ ዶክተር ፋና ሓጎስ ይዛረባ የዩኒቨርሲቲው ተመራማሪዎች በዚህ ዓመት 610 የጥናት ውጤቶች በዓለም አቀፋዊና ሀገራዊ እውቅና ባላቸው ጆርናሎች ያሳተሙ ሲሆን ተመራመርቲ ዩኒቨርሲቲና ኣብዚ ዓመት 610 ውጽኢት መጽናዕቲ ዓለም ለኻዊ ኣፍልጦ ካብ ዘለዎም ትካላት ዝተሓተሙ ኮይኖም 11 ምክረ ሓሳባት ፖሊሲ ንውሳነ ወሃብቲ ኣካላት ክለኣኹ ተገይሩ ተመራመርቲ ሕርሻ ድማ ውጽኢት ምርምር ዝኾኑ 3 ሓደሽቲ ዓሌታት ዝራእቲ ረኺቦም ብዝምልከቶም ኣካላት መንግስቲ ፌደራል ኣፍልጦ ተዋሂቡ እዩ ተመረቕቲ ተምሃሮ ብወገኖም ብሰንኪ ኩናት ዝበፅሖም ፀገማት ሓሊፎም ንምርቃ ምብቅዖም ከም ዘሐጎሶምን ብዝተምሃሩሉ ዓውድን ዝቐሰምዎ ሞያን ፍልጠትን ብኩናት ዝተሃስየት ትግራይ ንምሕዋይ ከም ዝረባረቡ ይገልጹ ተመረቀ ኩሉ በቢዝነስ አድሚኒስትሬሽን ኤምቢኤ እዩ ማለት እዩ ማስተርስ ዲግሪ ስለዚህ ኣብዚ ወጽሕና ልቀጻል ድማ ካብቱ ልነበርናዮ ዓቕሞ ወሲኽና ኣለና ለሕብረተሰብና እውን ብተመሳሳሊ ብትል ሰርሐሉ ብኪነት ይኹን
ኣብቱ ዝሰርሐሉና መንግስቲ ትካል ለህዝበይ ካገልግልየ ማለት እዩ لما أنت استسمعنا سمعت لعلم أنم يو مخنياتو كابز كل كبان عصان وصينا سب أو كندكم مهار زي خنس صباح حضروا يحضري إلى وزحسولو خناتات وصينا نابز درجة بمصحنا أزينا دس يلنني تنقنا بمزعرنا بدرجة بصحنا لنا بطعمي دستنيا يدس يلني أبدأت خيا بستخاله كامتن بزات خيو فيل بزات خيو سرح مالتيو تنكير كاسريحة محاولة بدن بمقرقار بحكي بأمنت تقلقل كامل لنا تجري بتعم استقرأت لنا مستزل السيتويشن بتعم خبيدي نحن دما زلنا تمرتي وسيدنا أبزحش الدرجة عندنا نمسح بعد ملء تصفاتنا مالتي بفيترنر ميديسين يتمرقة مالت بكل عندنا نسا حكمنا مالتيو يعني بزح عمت كنتش عندي عتني أتي أتمنى كنت دمر وقت خليهم بتعمي بزح جزئي ناب طعمي حجي أوز بمكعب طعمي دستنيا يعني بس 3.95 يتا بوينت زميلة داخل شدم كإله أنا ماسترز بروجرام منتهي يعني ماسترز خالص زتمهار حيل سب ناب سدت كي خيدن بمويو نهزبو قبل معت عدو إجام كفصم منجستن كالوت زملكتهم تكالاتن أدليت متحب بارك جبرو يقبائلهم أتوم تمرقتي عدو أنا خيرك سديرك لموت فايدة إلي سلازي عد خلويت كابل معهد مس حبرتسبنا أو صبقو أو جزء خفون بصبقنا خحسنا كنا قلقل لنا إلو المالك بفقد السعودية فقد ليخنا ليبياتات يتفعلنا من قصتي بتخيل متن ياو نايسر عدل تزمتات شغله حرفي ليرقمت مالتي بتمساسالي يونيفرسيتي عدغراتون لعلي حاد الشيح تمهرو بقدمين كالاين ديغري امريولم نايزي زينا زرزر زدالولنا مكياس تفريو مغربيو دما غبر مسقل كيروس يونيفرسيتي عدغرات 50 تمهرو بخالأي ديغري حويسو لعلي 1300 تمهرو دما بقدماي ديغري امريو 3.8 وصيت بمزغاب بإلكتريكال مهندسنا استمرقت برزاف هافتون بمويا حق استمرقه قبر صادق تخلاين نتو محلقات حليفهم بمراقهم تحواس كم تسمعن بمغلاص بستمرقوا لمويا نبيت سوممن عدو من زتقم وصيت امزغبم كم زلون نزي وصيت زمطن سراح كم سرح دما يزاربو كل حالفنا وزبن صحنا بتاعي حبستي دسيل ما سجلت بهذا النجار سجلنا وزبون صحنا بعمل بسنين ما أظن إنه ولدي كله حاجة صغيرة لي كل أكلات ما 5 جنيه جوانات تسلم الله بسنتي ناي سرطات حقي مكياس سرطات حقي ذهب يلم أبدك نابس تعيش بستدراجة ملكه تدراجنا فتحي كنا سرس نهزي كنا نهر حقي خمدي حقي زي خلكل حق زي فلاب حالنا نتحدث عنه كم زي تدحل مهزي خلينا نقرينا بريزيدنت يونيفرسيتي عدغرات دكتور زايد نقاش ات يونيفرسيتي نمبل 11 زور يمرق كم زلون كساب حزي لعلي 9000 دق انستيو زركم استات 27000 تمهارو كم زمرقه يقلصوم عدغرات يونيفرسيتي سراون كجمربت 2004 جمرو يونيفرسيتي عدغرات ممهار مستمهار كابز جمرلو 2004 عام تمرج جميرو نايلومي مبل 11 زور حويسو بتقلالا لعلي 27000 تمهارو امرغيوم تمرقوا تمهارو بميኦም عبزتوفر العوده سراح نبعلم كوينم نهزبمن عدمن كلووط دما دكتور زايد نقاش يتحساسبو በጣም ፈታኝ የነበረውን የትምህርት ጊዜ አሳልፋችሁ ፈታን ዝነበረ እዋን ትምህርት ሓሊፍኩም በዚ ዩኒቨርሲቲ ትጽቢት ዝግበረልኩም ብምምዝጋብን ሃገራዊ ሞጽ ፈተና ብምሕላፍ ነዚ ምረቃ ምውቃዕኩም እንኳዕ ደስ በለኩም ክብለኩም ይደሊ ረኺብኩምዎ ዘለኹም ዕግበትን ተስፋን ናይ ባዕልኩም ጥራሕ ዘይኮነስ ናይ መላእ ህዝቢ ምዃኑ ተገንዚብኩም ኣብ ዝተዋፈርኩምሉ ዓውዲ ሩኡይ ተራ ክህልወኩም የተሓሳስብ በምትሰማሩበት ዘርፍ ከፍተኛ አስተዋጽኦ እንድታደርጉ ካደራ ጭምር አሳስባለሁ ጀኖሳይዳዊ ኩናት ዝፈጠሮም ጸገማት ሓሊፎም ንምረቃ ዝበቕዑ ተምሃሮ ኳዕደ ስበለኩም ዝበሉ ናይ ትዕለት ዕዱም ጋሻ ሓላፍ ቢሮ ትምህርቲ ትግራይ ዶክተር ኪሮስ ጉዕሽ ተመረቕቲ ተምሃሮ ምስቲ ዘሎ ተለዋዋጢ ኩነታት ዓለም ተዓጻጺፎም ኩለ መዳይ ለውጢ ትግራይ ከግህዱ ትጽቢት ከም ዝግበረሎም ይሕብሩ ዝኸበርኩም ተመረቕቲ እዚ ዘለናሉ ዘመን ምሕረት ዘይብሉ ውድድር ኣብ ዘየኮረስን ቁልጥፍን ዝተሓላለፈ ለውጥታት ዝርከብ ጨካን ዘመን ሓንሳ ኣምሊጥካ እንተኸይዱ ግልጽ ኢሉ ዘይርአን ዘይጽበን ዘመን እዩ ከርክበሉ እየ ዘይበሃል ዘመን እዩ ብምዃኑ ኣብ ዝኾነ ብርኪ በፂሕካ ብምራቕ ጥራሕ እኹል
ኣይኸውንን እቲ ጋህዳዊ ዓለም በብግዚኡ ብተኸታተሊ ትመሃረሉን ብውልክዕ ንግዚኡ እንዳበቕዕኻ እትኸዶ ከይዲ ቀጻሊ ጉዕዞ ህይወት እምበር ኣብ ዝኾነ ብርኪ በፂሕኻ ተመሪእካ እትወትወሉ ምዕራፍ ኣይኮነን ብምዃኑ ዩኒቨርሲቲ ዓዲግራት ብቐንዱ ናይ ምምሃር ዓቕሚ ይፈጥረልኩም እሞ ብተኸታታሊ ብዘይ ምቁራጽ ናይ ኩሉ ሻዕ ናይ ህይወት ተምሃሮ ክትኮኑ ይጽውዕ ኣብ ውስናት ዓመታት ተበጻሕነት ላዕለዎት ትካላት ትምህርቲ ንምርጋጽ ዝተወገኑ ስራሕቲ ዘተባብዑ እኳ እንትኾኑ ኣብ ምርጋጽ ጽፈት ትምህርቲ ዘለዉ ሓጓፋት ንምምላእ ይግበእን ባህልቲ ክሰርሕሉ ከም ዝግባእ ተሓቢሩ حزون كابو قداي مرقا ينوزن يونيفرسيتي رايا نراوعي غزا باستفلالي عورتا تمرتي كاميرون صنحه لحلي حادميتي تمهارو مريقم ات يونيفرسيتي بشدشت عينت زفرات تمرتي بقدامين كالاين ديغريو كاميرون صنحو لمعنتي امريقو دلم بريزيدنت يونيفرسيتي رايا بروفيسور تادس دجني تمهارو ات يونيفرسيتي ابزتوها بهاغراو ممزن بقعات زخر عوصيتا مزغبوم بمبال بقصالنت ون بقع حيل سبب كفري مخانيوم تزاريبهم يونيفرسيتي رايا ب2012 عام مرات زجمرهم سرحه هنصت ابز حزوان ام فصمتا بصحهم كم استمرقوا زغلصو بروفيسور تادسم اتوم بروجكتات اب مرغغاص صريت تمرتي قطباو تጠቃምነት ነበርት ተኸባብን ማህበረሰብ ዩኒቨርሲቲን እጃም ከሎ ሚለም ኣብቲ ዩኒቨርሲቲ ኣብቲ ስነ ስርዓት ምረቃ በቀጥታ ኣብ መርበብ ሓበሬታ መልእኽቶም ዘሕለፉ ሚኒስቴር ንግድን ቀጠናዊ ትሕብርን ኣካባቢ ቦርድ ዩኒቨርሲቲ ራያን ዶክተር ካሳሁን ጉፌ እቲ ዩኒቨርሲቲ ኣብ ኣጸጋሚ እዋን ኮይኑ ቀሊል ዘይበሃል ስራሕቲ ከም ዝሰርሐ ተዛሪቦም ተመረቕቲ ድማ ኣብ ዝተዋፈሩሉ ዓውደ ስራሕ ውፅኢታዊ ስራሕ ብምውጋን ስድሮምን ሃገሮምን ክክሕሱ ዶክተር ካሳሁን ጉፌ ከም ዝማዕዱ መሳርሕትና ኣስናቀ መሐመድ ጸብጺቡሎም زيننا نغطي زخبركم تملكتنا بساتلايت بمحبراو ميديا فيسبوكن يوتيوبن تلفزيون تግራይ خم مكتال تركبوا بس انا ስለዘለኹሙን ሀዚናና ነመስክን ቢሮ ጉዳያት ኮሚኒኬሽን ትግራይ ዘኽሪ መበል 37 ዓመት መዓልቲ ሰማዕታት ትግራይ ምኽንያት ብምግባር ኣብ ዘውፅኦ መግለጺ ህዝቢ ትግራይ ኣብ ሓድነቱ ሰሚሩን ሰላሙ ዓቂቡን ነቲ ዝገጠሙ ማሕለኻ ንክሰግሮ ፀዊዕሎም እዚ ዕለት እንከይና ሓስቦ መዓልቲ ዕዳጋ ኢሉ ካብ ዝተፈላለዩ ከባቢታት ትግራይ ዝመፀ ህዝቢ መሬት ሰላም ኢሉ ካብ ዝተፈላለዩ ከባቢታት ትግራይ ዝመፀ ህዝቢ መሬት ሰላም ኢሉ ዕዳጉኡ እናፈጸመ እናሃለወ ኣረሜናዊ ፋሽስት ስርዓት ደርግ ናይ ኣየር ቁምብላታት ዘዝነበላን ካብ ዓብይ ክሳብ ንእሽተን ኣብ ሓደጋ ፀሓይ ኣብ ሓንቲ ፀሓይ ዝተስውላ ዕለት እያ እቲ ሎሚ ዘበን መበል 37 ግዜ ሕድሪ ስዋኣትና ንምውሓስ ልላውነትና ብዝብል መሪ ሓሳብ እንትንዝክር ዘለና ህዝቢ ትግራይ ኣብ ብጣዕሚ ኣፀጋምን ተሓላለኸን ኩነታት ኮይኑ ይዝክሮ ምህላው ግልጽ ኢሉ መዓልቲ ሰማዕታት መላመል ደቂ ህዝቢ ምእንተ ህዝቦምን ህላው ትግራይ ዓዶምን ክብሉ ኣብ ሓደ ሰሚሮም ክቡር ህይወቶም ዝሰውኡሉ ዝዝከረሉን ካብ ውሉድ ወለዶ እናተወራረሰ ዝመፀ ሓርበኝነት ዝሕሰበሉን ዕለት እውን ኢሉ ቢሮ ጉዳያት ኮሚኒኬሽን ስለዝኾነ ህዝቢ ትግራይ ኣያታቱን ደቁን ዘሳርሕዎ መስተንክራዊ ቅያና ዘከረን ንዕኡ ዝምጥን ስራሕ እናዓመመን ብምዝካር ነቲ ሕዚ ገጢምዎ ዘሎ ኣዝዩ ዝተሓላለኸ ፈታን እዋን ልክዕ ከም ኣያታቱን ደቁን ኣብ ሓድነቱ ሰሚሩን ሰላሙ ዓቂቡን ነቲ ዝገጠሙ ማሕለኻ ከም ዝሰብሮ ትምህርቲ ብምውሳድ ክዝክሮ ድማ ፀዊዕሎ ቢሮ ጉዳያት ኮሚኒኬሽን ኣብ ዘውፅኦ መግለጺ معلتي سماعتات تنذكر علامة مسواتهم تردينا بالمعاتن سنة محدار بمنقسن كخوني قبا كبلو ونبرت وردا أبرقله يجعله قليت أملوم يوهانا والله سماعتاتنا من تهزبهم كور مسوات زخافلو مخانهم تردينا بالمعاتن بسنة محدارن كندبسوم يقبا كبلو نبرتي وردا أبرقله يجعله قليت أملوم سم تسويهم بدحريهم سلام سفينو سنة محدار سفينو فتحي سفينو صبق لمعات لميعو كريو علامهم مسواتهم علامات سيو سلاماوي من قدي هزوك محاضرن كمرحن عرض خلق اللقونتات التبينو نايتم سوات دبس
زي توم نبرتي سماعتنا نتنذكر نسدرا سواعات زقبኦም ክብሪ ብምሃብ ክኸውን ይግባእ ድሕሪ ምባሎም ኣብ ወረድኦም ድማ ነተስተኻፈለ መስዋዕት ዝምጥን መሰረተ ልምዓት ከም ዘይብሎም ገሊጾም ሰማዕታት ብምዝካር ክኾን ከሎ ግን ከዓ ብምድባስ ንቤተሰቦም ንውላዶም እንክብካቤ ብምሃብ ትሪትመንት ብምርካብ ክኸውን ኣለዎ እዩ ዝብል መሰረተ ልምዓት ይጎድል እዩ ተረዲእክ ስለዚ ሓደ ጽርግያ ለዋዕል ሪኢኹም ትኾን ኢኹም ሃሚልኹም ማምሉ መጻኹም ና ጽርግያ ችግርን እዩ መብራት ችግርን እዩ ገዛውት ፈሪስ እዩ ንዑ መጸገን ልኾን ሓገዝ ዋላልተ ገበረ ነገር የለይ ብዓቕሙ ኣብ ተወሰነ ካብ ተወሰነ ድርጅታት ፈንድላ ተገበረ ጸኒሑ ይኹን ዳንበር በቂ እኹል ኣይኮነ ይሱ ስለዚ ኩሉ ግዜ ማዓል ሰማዕታት ክኽበር ከሎ ንስድራ ስዋኣትና ንሓገዝና ተዝኸውን እዩ ዝብል ኣነ ሓደ ጸገማት እውን ናይቲ ስድራ እውን ኣለናልኻ እቲ መንግስቲ ይኹን እቲ ሕብረተሰብ ኣለናልኻ ኣየኻ ትጸገምካ ጸገምና እዩ እትናትኻ ጸገም ገጢምካ ዘኒአ ንሕና እውን ጸገምና እዩ ለኣና ኩሉ እዮም ተሰዊኦም ስለዚ ንሕና ምሳኻ ኣለና ኢና ንኸብር ኢና ንኽብረካ ኢና ጀጋን እዚኦም ክነኽብሮም ኢና እናበለ ክኽብር ይግብኦ እናዘከርካ ተጅግንነቱ ብጽሑፍ ብሰነድ ተሰኒዱ ብደንብ ኮይኑ ክኽብር ይግብኦ እዩ ነይሩ ፍላይ ድማ እዚ በዓል እንትነኽብር ተመዛበልቲ ሰብ ዘይተመለሱልን ህዝብ ኣብ ሸቕሎት ኣብ ዘለሉን እዋን ስለ ዝኾነ ግዝያዊ ምምሕዳር ትግራይ ንትግበራ ውዕል ፕሪቶርያ ቀንዲ ዕማሙ ገይሩ ክሰርሕ ይግባእ ኢሎም እዚ 4 ዓመት 5 ዓመት ኣብ ዕንክሊል ኢሉ ኣሎ ሽካዕ ኸዚ እፎ ይሉ ደቂስ ሓዲሩ ይፈልጥ ያው ላብ ልገደደ ሓሳብ ላብ ልገደደ ጭንቂ ኣቲና ንርከብ ትቃል ሰዋት እውን ብድሕር እሶም ሓሊፎም እሶም ተሰዊኦም ብድሕሪኦም ልምዓት كنجس سنة محدار كنجس علمهم نيرو يا بتو علم مسرات تفنقلتون لما ربتهم تمليسهم الملكة أكازل الملكة أكالس زي أكثر إحنا ويل تفنقل بتعمي حما قيل الله زي ساعات سو باللي خالوا متن تفنقل قتل من اللي سنعدو بيانس حمار رعاتي ملء تجاك شوف اللي خال مرت سالت يفريو لازم تفنق على قدم ياكم لس للو كرع للوي حمشا خرمتها كين دامات بتعم يخبين بيرو سلامنت تانزوتو مغلطي نابخون كقرب سمعتات تنذكر زلونا وشتاو تقاماتنا بمفتاح يلولو بيرو سلامنت تان تግራይ بمخنيات مبل 37 عامت معالتي زغر سمعتات او زوتو مغلطي نصنع بهراو حدنت زحبن بهراو مننتن كبرن قد حلف تاريخ وساني زبلا بيرو سلام تتن ببمقالو زنبره ولدتات تግራይ عصر قداموت اياتاتو الناس عبن زقاطمو وفتناتات ጸገማት እናበደህን ዝበለጸ ታሪኽ እናሰርሐ ክጓዓዝ መሰረት ኮይኑ ኢሎም ولولات كبرتاتو كعقب بهال مكال كمعبل هلون او حيسو غزاتاو حدنتو زحلو كخون لعل ابركتو كم زغبرون يرديوم افتنت اوانات بهراو كبرن مننت نحلف كان زي مهاب تغارو وينت بوتاتنا انبن مغزات يلوم تدغاغامني ويانتات العلوم انتقالسو زتفصملهم ورارات زصعبو عنوتات تشكيمهم تقاليسهم عوتات زمزغبه حزبيو حزب تግራይ كبلون غليصلهم سماعتاتنا نذكرهم اب عمت حدق زي كونن زبله مغلصي بيرو سلام انصتان زخري جانونا نصاتون زين رسعو كل جزء اب حلنانا زلون زنبرن اكل كرعاتن حابنن تقالست مخانا زمسكريلم ابلونان بهراو ربحاتاتن حزب تግራይ زنጻጸረ ሓደጋ ሕዝውን ኣብ ቅድሜና ኣሎ ዝበለ ቢሮ ሰላምን ጸጥታን ነትዘሎ ከቢድ እዋናዊ ሓደጋ በብርቱ ሕዝባዊ ቃልስን ድልዱል ብሄራዊ ሓድነትን ተቃላሳይ ሕዝብን ሓይልታት ጸጥታን ክፍታሕ ምዃኑን ገሊጾም زينا نقتلهم قيان جغنتن سوات كسندن ولد ولدو كسغاغرن موزيم نمسرح اب كتما شرن داسلاسه معرف جغانو سوات تابا ويانا صنعات نملماع امنسرت تنبيروم يرسالم قبر مدهن زواددتو تحستو تسفايت ادسه كاربناي قيان جغننتن سوات كسندن ولد ولدو كمحلالفن زخل موزيم كسرح كم زلو كنتيبا كتما شرن داسلاسه ايت قبر مدن يوحنس حبيروم ازمنا خرنا عفنا قمتلنا نمنا خرنا عمكم ماتلنا يكوننا بقصالنت ز تاريخاو بوتا زي كلمعيو كنلمو عنتلنا ملو زخونه ديزاين كدالو وليو زتجمامر ነገር ሆነሎ ሙሉ ገርና ክዳሎ እዩ በፍላይ ምስ harበኛ ቤት ጽሕፈት ኮይና ምስ ግንባር ምዕራብ ኮይና ምስ ስድራ ስዋትና ሁሉም ጀጋኑና ተመኻኸርና
ዝምጥን ዲዛይን ነቲ ታሪካዊ ቦታ ክዳሎ እዩ ቃል ስዋዓት ብምጽናዕ ንሓድሽ ቃል ስልምዓት እናዓመሉ ይዝበሉ ኣመሓዳር ዞባ ሰሜን ምዕራብ ኣይተ ወልደ አብርሃ ገብረ ጻዲቅ ተመዛበልትን ምምላስን ግዛኣታዊ ሓድነትን ምርጋጽ ብሓድነትን በሰላማዊ መንገድን ክንቃለስ ይግባዩሉ ላዕላዊ ግዛኣትና ኣይተረጋገጸን ተመዛበልትና ናበረበቶም ኣይተመለሱን ስለዚ ከም ተጋሩ ኣብዝሃለና ንሃሉ ንኹላትና ናብ ሓደ ክጥርንፈና ናብ ሓደ ከዕስለና ዝኽእል ኣጀንዳ እዚ ናይ ኩላትና ተጋሩ ስለ ዝኾነ ላዕላዊ ግዛኣትና ክንምልስ ተመዛበልትና ናመረበቶም ክንምልስ ኣለና ብምኽንያት መዓልቲ ሰማዕታት ካብ ዝግበር ጭርሖ ብዘለለ ናይዞም ጀጋኑ ስድራ ስዋዓት ብተግባር ምሕብሓብ ዝተሰውሉ ዕላማ ከይኽልፍ ድማ ብዝተዋደደ ክስራሕ ተገዳላይ ነጋሽ ሕልፍ ጸዊዖም እዚ መስዋዕትነት እዚ ክኽበር ሰለስተ ነገር ምግባር ዘድሊ ይመስለኒ ሓደ በብዓመቱ እንዳተኸበሩ እንዳተዘከሩ ናይቲ ትውልዲ ካልኣይ ተፈጥሮ ክኾኑ محسبي فورمات خونو كافزيوم وطا محسب نوري كخون نزيوم موسلات نزيوم مطلام نزيوم مخحد كاف سبنت ترا زوص كم زخونه كእመን ምግባሪ በብዓመት እናወቀርካ ትውልድኩ ቀረሉ ምግባሪ ታደ ካላይ ናይዞም ሰባት ዚኦም ስድራ ናብ ጭቡጥ ጥቕሚ ምቕያሪ ተግባር ማለት እዚ እዩ ዝተጋደለ ዝኽበረላ ዝተሰውአ ዝኽበረላ ዝተንገላትዐ ዝሕብሕበላ ዓዲ ክትከውን ከም ህዝቢ ደው ክንብል ኣለና ስድራ ስውእ ብንምዓት ዘይኮነስ ብልምዓት ክድበስ ከም ዘለዎ ኣብቲ ምንባር እምነት ሰረት ዝተረኸቡ ስድራ ስዋዓት ገሊፆም ክልምዕ ይግብኦ እዩ ዝብል ሓተ ዝነበርና ሕቶውን ሞሊሶም ነብዝኒ እምነኹርናዕ ብምግባሮም ጣዕሚ ተሓጓስ ተሰማዕኒ ኣብ መበል 37 ዓመት ክሳብ ክንድዚ ክንጸንሕ ይነበረናን ክልምዕን ሙዚየማት መናፈሻታት ካልእ መዕረፍ ክኸውን ዝግብኦ ዝነበረ ሳብሒ ዘይምልምዑ ወላ እኳ እንተጓሃና ሕጂ ግን ዝተሓጎስናሉ እዋን እዩ እዛ ናይ ልምዓት እምነኹርናዕ ተቐሚጣ ንህተ ድማ ዛብዚኣ ንህተን ስድራ ስውእና ሓቂፍና ንተጋደላይና ሓቂፍና ተመላሲ ኣካለ ጉድእና ሓቂፍና ኣልሚዕና ንሕጎሰላ ሰዓት ስለ ዝኾነት ብጣዕሚ ኣደስ ትብለኒ ክነብዐላ ዘይኮነስ ኣብዚኣ መፂና ቱሪዝም ናይ ወፃእ ዘለዉ ሓገዝቲ ትግራይ ኣልሚዕና ንስድራ ስውእና ክንድብስ ንስድራ ስውእና ክንሕግዝ ንተኣካለ ጉድእና ክንሕግዝ ምምሕዳር ከተማ ሽረ እንዳስላሴ ን2000 ንስድራ ስዋዓትን ተመለስ ተጋደልትን ንመንበሪ ገዛ ዝውዕል መሬት ከም ዘረከበ ንምፍላጥ ተኻኢሉ ምምሕዳር ከተማ መቐለ ብምኽንያት መበል 37 ዓመት ዝኽሪ ሰማዕታት ካብ 7 ክፍለ ከተማ ዝተውጣጡ 200 ስድራ ስዋዓት ነፍሲ ወከፎም 5000 ብር ሓገዝ ኣበርኪቱ ንሳ ተስፋይ ምምሕዳር ከተማ መቐለ ብምኽንያት መበል 37 ዓመት ዝኽሪ ሰማዕታት ካብ 7 ክፍለ ከተማ ዝተወጻጹ 200 ስድራ ስዋዓት ንሕድሕዶም 5000 ብር ሓገዝ ኣበርኪቱ ሓገዝ ዝተገበረሎም ስድራ ስዋዓት ንዝተገበረሎም ሓገዝ ብምምስጋን ብቐጻሊ ካብ ዘለዎም ጸገም ንክወጹ መንግስቲ ትኹረት ክገብረሎም ጸዊዖም ካብ ሕዚ እኳ ተጀሚሩ ተኾነ ጽቡቕ እዩ ተማ ንኻልእ ኢለን ስድራ ስዋዕ ኣብኡ ተዝሕገዝ ደስ ይለና أنا زفلت أكو شو عتقول عتلو واحد سويتي أنا زفلت حديقون كيلو تسيء زنابي من يرو سلازي لزيهم بفلاي قبل صبيل كاريخة تنقل عقواص يوم صح لنا زيجانا تعدنا تحجر زيجا خون يوم من قص ناس بتعمي أتكرت كيرو زكال عقو زكال قال لي يخون قال يخون من قد يخون منور يخون لخف قرر لهم أنا بناء عليه جن بكاني بتعمي زلاويو بنت كعو يوم دي كاب جزا كرنا شكر خد بحيلي دك نبر له قارق له عيني أو إني كل نجار لزال مس حيل خايت نوري عبيد لخونا أخو خطر لخ عيني تاموسني بعلي الفلطة كاب جزا كرنا ننكراتنا هم تخلص تحجزنا لهم بطبق كتر إننا عنا كتونا يلدل بالبعلي مالته كنتيبا كتما مغالا دكتور رضا برها حزب تግራይ ንምጽናት ኣብ ዝነበረ ጽንተት መስዋዕቲ ከፊሎም ናብ ተሐዘለና ለሃሁ ሰላም ክበጽሕ ዝገበሮ ጀጋኑ ሰማዕታትና ንምዝካርን ኣብ ጎኒ ስድራ ስዋዓት ወገናትና ከም ዘለና ንምግላጽ እዚ ሓገዝ ሂብና ኣለና ኢሎም ዋላ ከብዓዊኡ ኮሚሽን ሃርበኛታት ዘውፅኦ ወኒ ስድራ ስዋዓት ዝግበር ስራሕቲ እንተሃለው ሎማዓንቲ ግን በቲ በዓል ምክንያት ብምግባር እንተነኣሰ ቶም ስዋዓት ህልናና ከም ዘለው نسلام الديمقراطية نزبيهر المقصان زخفروا مساعدتنا كم زي رسعنايو حزب المحدار الكتمان مقالة وقدنا كم زلنا مستوى استوهلوا نخلت مئتي سدرا سوات كم كتما بركي
ننحدم 5000 نتبع المسارات غيرنا أنا نهلنا ጸገም ስድራ ስዋኣት ብዘላቕነት ንምፍታሕ ከም ከተማ ምምሕዳር ኮሚሽን ሓርበኛታት ትግራይ ብዘቐመጡ ኣንፈት መሰረት ተግባራዊ ንምግባር ድልዋት ኢና ኢሎም ዶክተር ረዳይ ከም ምምሕዳር ከተማ መቐለ ቀድም ኢሉን ቃልኣት እዩ ንዝኾነ ይኹን ካልእ ከይቀደመ ንስድራ ስዋኣት ቀድሞ መሬት ከም ዝህብ ቀፂሉ ከዓ በቲ ኮሚሽን ሓርበኛታት ዘውፅእ ሕግን ካልኦት ከም ዝቐፅል ቃልኣት እዩ ምምሕዳር ከተማ መቐለ ተዳሊ እዩ እዚ ንምግባር ዘዳለዎ መሬት ኣሎ ንስድራ ስዋኣትና ግን ክጻፈፍ ዝግብኦም ምስተፈላለዩ ዳታታት ስለ ዘሎ በቢ ኩነታት በቢ ክፍለ ከተማ እውን ዝመፁ ኮሚሽን ሓርበኛታት እውን በቲ ደንብ መሰረት ኣጽፈፍ ክህና ስለ ዝኽእል ንሶም ይጻፉ ስለ ዘለው ኢና ዘየስለጥናዮ ንሶም ኣጻፈፎም ተመፅኦም ግን ከም ምሕዳር ከተማ መቐለ ንስድራ ስዋኣትና ንገብሮም ድጋፋት ክቅፅል እዩ መንበሪኦም እውን እዳሊና ኢና ንጽበ ዘለና ፕሬዚደንት ግዚያዊ ምምሕዳር ትግራይ ሌተናል ጀነራል ታደሰ ወረደ ኣብ ከተማ ውቅሮ ዝተሰርሐ መንገዲ ኣስፋልት መሪቖም ኣብ ከተማ ውቅሮ ኣብዚ ዓመት ብልዕሊ 460 ሚልዮን ብር ወጻኢ ልዕሊ 30 ፕሮጀክታት እናተሳለጡ ከም ዘለዉ እውን ተገሊጹ ካብዚኣቶም እቶም 3 ፕሮጀክታት መንገዲ ኣስፋልት ምዃኖም እዩ ተሓቢሩ ናብ ኮሌጅ ቴክኒክን ሙያን ትምህርትን ስልጠናን ውቅሮ ዘውርድ መንገዲ ኣስፋልት ድማ 14 ሰነ 2017 ዓመት ምረት ብፕሬዚደንት ታደሰ ወረደ ተመሪቑሎም እቶም ፕሮጀክታት ኮብልስቶን ተፋሰሳት መሰጋገር ድልድላት ጋብዮንን ካልኦትን ምዃኖም ኣተሓባባሪ መሰረተ ልምዓት ከተማ ውቅሮ ኢንጂነር ኣሸናፋ ኃይሉ ገሊጹ ክብል መሳርሕትና ሃፍቶም ገብረ ዮሐንስ ጸብጺቡሎም ሰማዕታት ዝድበሱ ቴክኖሎጂ ብምትእታው ልምዓታዊ ስራሕቲ ብምስላጥ ምዃኑ ተገሊጹ እዚ ዝተገለጸ ቢሮ ሳይንስን ቴክኖሎጂን ተምሃሮን መምሃራንን ኣብ ቴክኖሎጂ ነጥፉ ሰሙያን መበል 37 ዓመት ዝኽሪ ሰማዕታት ምኽንያት ብምግባር ኣብ ወረዳ ኣጽቢ ኣብ ዝርከብ ፋብሪካ ማይ ሮይና ዑደት ኣብ ዘሳለጥሉ እዋን እዩ ምክትል ሓላፊ ቢሮ ሳይንስን ቴክኖሎጂን ዶክተር ገብረ መስቀል ገብረ ማርያም ምእንተ ህዝብን ዓድን ህይወቶም ዝኸፈሉ ሰማዕታት ዘበኑ ዝጠልቦ ቴክኖሎጂ ብምትእታው ብልምዓት ክድበሱ ይግባእ ኢሉ ሰማዕታት እንትንዝክር ተግባራዊ ስራሕ ብምስላጥ ክኸውን ይግባእ ዝበሉ በዓል ዋና ፋብሪካ ማይ ሮይና بخورة تجوهان كفلا مريم اتفاوريكا نان فلتر زتبهال تكنولوجي ونينو كم زركبن اللي حرميتن سمانان وجنات دما عدل صراحة كم زفتران تزاريبهم أبي يونيفرسيتي مغلا كفلة تمرتي كيمستري تمرمارن ممهرن دكتور تصفى مريم تخلون اتفاوريكا ونينو وزلو تكنولوجي ودبت عنا عالم بمسارات زغمت وعاقن تريت ماي نتعنا ود سبز السماء مع معدناتن نترى نجاراتنا تاريو زحلف كم زخانيهم مسكرهم أفتعدت ترخبو تمهارون ممهران ون سماتات تسوي العلماء نمعوات تابتو عفرنا العود سرح تنكرنا كنسرحنا موالهم مسارحتنا تعدل لهنيو تبتي بلهم كاب كاثوليكاويت بيت كريستيان محبر دناقل دق فقري بسترخبه لعل 12 مليون بر وطاج تجبر له مستفلالي حجزات ابو ردا ابرقلي جلان زركبو لعلي 500 تمزابلتي معراب تግራይ ተበርኪቱሎም ዮሐና ወላይ بعل ጸጋዕ ድመ ኣይተ ገብሪ ህይወት ደስታ ነባር ምዕራብ ትግራይ እምኒሮም ቅድሚ ምጅማር ኩናት ትግራይ ምስ ክልተ ደቆምን በዓል ትገዝኦምን ጽቡቕ ዝበሃል መናብሮ ይመርሑ ነይሮም ስድራንዳ ገብሪ ህይወት ድሕሪ ምጅማር ኩናት ትግራይ ግን ህይወቶም ካልእ መልክዕ ሒዙ ደቆም እግሮም ናብ ዝመርሖም ተሰዲዶም በዓል ትገዝኦም ድማ ብድንጋጸ ብሞት ተፈልየኖም ኩሉ ነገሮም ስኢኖም እዚ ጥራሕ ከያክል ድማ ብስንባድን ድንጋጸን ንሕማም ዓይንን ልብ ድኻምን ከም ዝተቃልዑ የዘንቱ ጽቡቕ ገዛ ነይርኒ ከመደለኺ ጽቡቕ ግራት ነይርኒ ትልኹ እኒኦ ማይ ካድራ ኩሎም ይፈልጥኒ እዮም ሰበይቴ መንገዲ ሞይታ ታቴቴ መንገዲ ሞይታ ብሰቆጣ መጽየ አብርገለ ታእትሉ ካብዚ ባዕድጎ ሞይታ በዓል ገዛ ሓደ ወደይ ልሰዳን በሪሩ ኸይዱ ምስ ደቁ ሓንቲ ጓሌ ምስ ሓዳር ኣብዚ ልመጸትላ ምስ ደቃ ማለት ዓይኔ ብስሩተ ትሕዚ ጭቡጥ እንድየ ልብ ድኻምለኒ ካብ ካቶሊካዊት ቤተ ክርስቲያን ማሕበር ደናግል ደቂ ፍቅሪ ሓጋዝን ዘይብሎም ብዝብል መሪ ሓሳብ ኣብ ወረዳ አበርገሌ ጭላን ዝርከቡ ተመዛበልቲ ምዕራብ ትግራይ ህጹጽ ቀዳማይ ረድኤት ኣብ ዝተገበረ እዋን እዩ እዞም ወላዲ ዝረኸብናዮም ወይዘሮ ሰሰን ሓድጉን ኣይጋንሽ ገብረስላሴን እውን ተመሳሳሊ ታሪክ ዘለዎን ተመዛበልቲ ምዕራብ ትግራይን ዝብላዕ ዘይብሎም ኣብ ከቢድ ጥሜት ዝርከቡን ሕዝግና ብማሕበር ደናግል ደቂ ፍቅሪ ብዝተገበረሎም ሓገዝ ምሕደር ትንፋስ ከም ዝረኸቡን ድማ ይዛረቡ ኣመስግነ ሰምዕደለኺ በኣፍ ሓዲጎ ምሸት እንጀራ በሊዕ ተሓድር ተመስገን ለዓርሱ ምራቀ እዩ
نوعتي حقي فلا بخوخو مزقات من صقمات لا بخوخو يلنبر مغارت سنة حزمنا مسيم نيو ادمنت عناني هبوم حاجز عوي تسفاي عوي تسفاي خلاص انا خزياتن زلنا جنين زياتن تقينو خطور سلسوري حبل عادي اسنا ولفو ኣብ ማሕበር ደናግል ደቂ ፍቅሪ ኣተሓባባሪ ማሕበራዊ መደባት ኣይተ ሃይለ ኣብካሳ ማሕበር ደናግል ደቂ ፍቅሪ ኣብ ወረዳ ኣበርገሌ ጭላ ኣብ ስራሕቲ ማይ ጥዕና ትምህርትን ሰብኣዊ ግዴታት ፍጽም ዘላ ማሕበር ከም ዝኾነት ብምግላጽ ናቱ መቐጸልታ ድማ ኣብ ዝኸፈ ብርክን ዝርከቡ ልዕሊ 500 ወገናት ህጹጽ ሰብኣዊ ረድኤት ትገብር ከም ዘላ ይገልጽ ፊኖ ንሓደ ሰብ ብስታንዳርድ መሰረት 45 ኪሎ ክከ ንሓደ ሰብ ንሓደ መርሓ ስድራ 4.5 ኪሎ زيتها 1.5 لتر ايو سلازي بتقالالي كنرئ تلنا تلو معنت نكفل زلنا 500 مرحله صدرا ناو 225 كونتال زخون فينو 22.5 زخون ككعنا زيتها ناو 750 لتر اي بتقالالي نعدل زلنا مالتي او كالاي سالساي زور كقصليو سلستي زور حويسو ناي فينو ناي ككعنا ناي زيتي تقلالا نا 12.4 مليون وزع بمقار ተሓባባሪ ስደተኛታት ወረዳ ኣበርገሌ ጭላ ኣይተ ኣለና ሃደር አቦ ገኖም እቲ ዝተገበረ ሰብኣዊ ሓገዝ ብምስጋን እቲ ዝተገበረ ሓገዝን ዝድለ ጠለብን ተመጣጣን ስለ ዘይኮነ ግን ካልኦት ገበርቲ ሰናይውን ኣብዚ ሰብኣዊ ሓገዝ ተሳተፍቲ ክኾኑ ፀዊዖም ማዓንቲ ዝሕግዘና ዘሎ ኣካል ያው ዲሲ ወይ ድማ ማሕበር ደናግል ደቂ ፍቅሪ ዝበሃል ተዝሕግዘና ኣሎ ኒ 500 መራሒ ስድራ እዩ ኣብ ከቢድ ፀገም ዘሎ ማሕበረሰብ ብዙሕ ኣለና ብፍላይ ደቂ ኣንስትዮ ኣደ ህፃውንቲ ኣብ ፀገም ኣለውና ብጣዓት ሕሙማት እውን ኣለውና ኣካል ጎደሎ እውን ኣለውና ሓላፊ ጉዳይ ሰራሕተኛን ተሳትፎን ተጠቃምነትን ወረዳ ኣበርገሌ ጭላ ኣይተ ሓበነ ሰፋ ብግዲኦም ማሕበር ደናግል ደቂ ፍቅሪ ተመዛበልቲ ወገናት ካብ ምሕጋዝ ብተወሳኺ ፀገማት ሕብረተሰብ ኣብ ምፍታሕ እውን እጃማ እናፈፀመት ዝመፀት ከም ዝኾነት ገሊፆም ذخبركم تملكتنا نلوم عن صحتنا لكم حبريتات نزيم مسلون مكتالكم ونازينا نمسكن زي تسفاي زينا بمسساي علم تحاقوس دما بمداي ملكت قوانقوا مسم الله سوما استوديو حبرناكم بأنحنا نمسكتالكم نمسكن مسكالوت مدلاوات تيليفزيون تግራይ صبقوا ذخنا